ሕጂ እቲ ንልዕሊ 10 ዓመት ዝሰራሕኩሞ ናይ ሃገራዊ በዓላት ደቕርብ ኣዋጅ ሽማግለ በዓላት ኮንኩም ትምምይዎ መደባት ንበዓላት ደቕርብ ስለ ዝኾነ፣ እቲ መምዘኒ እንታይ እዩ ዝበሃል ጌርኩም ክቐርብ እንከሎ ንሃገርና ድውክል፣ ንሓድነትና ዘጠንክር ነገራት እዩ ዝቐርብ። ኣብዛ ናይ እንዳ ጽሩራ ግን እንታይ ፍሉይ ነገር ኮይኑ ተሰሚዕኒ፣ ፊልምታትና መምዘኒታት ኣቐሚጥኩም፣ መምዘኒ ብቕዓት ኣቐሚጥኩም ክትመምይዎ እንከለኹም እቲ ሰብ ከም ዝምመ ፈሊጥ እዩ፣ ሳንሱር ማለት እዩ። ፈልጥ ኢኹም ዝምርመር። ሕጂ ኣብ ዓቕሙ ብዘፍቅዶ ኣብ ስእሊ ይኹን ኣብ ኣርትዖት ይኹን ኣብ ዳይሬክተር ይኹን ኣብ ዛንታ ይኹን ዓቕሙ ዘፍቅዶ ዝሓሸ ስራሕ ሒዙ ክመጽእ ይሓስብ ነይሩ። ዝክሮ እየ ከማን ክሳብ ሕጂ ሰለስተ ኮኾብ፣ ኣርባዕተ ኮኾብ፣ ሓሙሽተ ኮኾብ ወሲዳ ክበሃል ገለ ዝኾነት ፊልም ማለት እዩ። ድሕሪኡ ግን ድሕሪ ምቁራጻ ምስዚ ሕጂ ዝፈሪ ዘሎ ፊልምታት ብኣሉታ ጸልይዎ ዶ ትብል? ምቁራጽ ናይታ ናይ እንዳ ጽሩራ ትምመያት ሳንሱርሲ ነዚ ሕጂ ዝፈሪ ዘሎ ፊልምታት ብኸመይ ጸልይዎ ትብል? ኣብ ከመይ ደረጃ እሞ ኣሎ ሕጂ እዚ ስነ ጥበባዊ ፍርያትና ብዓይንኻ? እወ፣ ሕጂ ክግምግሞ ብዙሕ ኣይኽእልን እየ። ንምንታይ፣ ነፍሱ ዝኸኣለ ዓውዲ ነይሩ፣ ሕልሚ ነይሩና ንሕና ንጅምር ከለና። ጥራሕ እቲ ምምያጥ ዘይኮነ፣ እቲ ገምጋም ንኸይድ፣ ሰሚናራት ክንገብር፣ ኣፍልጦ ክንውስኽ። ካልእ ንሕና ወይን ሸውዓተ መጀመርያ ዝመጸና ተመሪጽና ኢና። በቲኦም ሰራሕቲ ኣብዚ ሲነማ ኦድዮን ሽዑ ግዜ 2007 መሪጾም ክስቶ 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 ኢሎም። ኤርምያስ ዑቕባይ፣ ኤልያስ ኣማሬ፣ ሩት ሲምኦን፣ ኣልማዝ ገብረ ሃዋርያት፣ ደሓን ክዝክሮም ስለ ዘለኒ፣ ሙሴ ክዳኔ፣ ኣነ፣ መሓመድ ስዒድ ዑስማን ነርና ሸውዓተ። ሕጂ ጽልዋ ክህልዋ ይኽእል እዩ። ንሕና ጥራሕ ሚምያ ኣይኮነን ንብል ነርና፣ ዋላ ንሕና ኣቕሪብና ነርና ንድፊ። ምህሮ ክህልዎ ኣለዎ። ኮሚቴ ይምስራት፣ ሽዑ ጽሑፍ ይምራጽ፣ ብኮሚቴ ይምስራሕ። ነቲ ደራሲ ይኹን ነቲ ዳይሬክተር እውን፣ ከምኡ ነቲ ስታፍ ኣተባቢዕካ፣ ኩሉ ግዜ ፊልሚታት ኣብ ዓለም ብድጎማ እዩ ዝኸይድ። ብዙሕ ነገራት ተወንዚፉ ነይሩ። ምስዚ ዝነበረና ተጻብኦታት ካብ 98 ቀዳምነታት ስለ ዘይህልወካ፣ ምናልባሽ ካብቲ ጉዳያት ቁሩብ ሃስይዎ ይኸውን ይኽእል እዩ። ናይ ዩትዩብ ዓለም እውን ነፍሱ ዝኸኣለ ኣሎ። ዩትዩብ እውን ጸገም ብዙሕ ኣሎ። ሕጂ እቲኦም ኣፍረይቲ መብዛሕትኡ ግዜ ስለ ዘይከስብሉ፣ ኣብ ገሊኡ ምናልባሽ እዚ እውን ካልእ ተደራቢ ጽልዋታት እዩ። ሕጂ እሱ ጽልዋ ክህልዎ ይኽእል እዩ ማለት እዩ። ብተዛማዲ ጽልዋ ክህልዎ ይኽእል እዩ ኢልና ንሕሰቦ። ደሓነይ፣ ጽቡቕ ነገር እዩ። ሕጂ ናበይ ክመጸካ ደልየ? ካብ ሃገርና ወጻኢ ኣለዋ ብዙሓት ናይ ሜድያ ቻነላት ኢንተርቪው ድገበርካ ምስአን፣ በዓል ቢቢሲ ዓረብ፣ ካልኦት ዝተፈላለየ። ብኸመይ ነይሩ ምስኦም ኣቀራኽባኹም? ላይክ፣ ንሰን ጽቡቕ ድኾነ ክብሪ ክህባኻ ከለዋስ ንዓና እውን ጽቡቕ ሪፕረዘንቴሽን እዩ። ትውክል ኣለኻ ማለት እዩ ንኤርትራ ኪኖ ብስራሕካስ፣ ክተሕልፎ ብትደልዮ መልእኽቲ ብኩሉ ነገራትካ እውን you're representing your country። ሕጂ ከመይ ነይሩ ምስኦም ከ ትምረኸብኩም? ገሊኡ ኣጋጣሚታት ዝፈጥሮ እዩ። ማለት እቲ ጽሑፍ ይረኽቦ። ሕጂ ሓደ ዝዝክሮ ኣነ 2002 ጸሒፉ ዓቢ ህቡብ እዩ። ከምዚ በዓል ነጂብ ማሕፉዝ እዮም። ነጂብ ማሕፉዝ ትፈልጡ ኢኹም። እቲ ኖቤል ፕራይዝ ካብ ሳልሳይ ዓለም ዳርጋ ካብዚኦም ኣዕራብ ዝወሰደ እሱ እዩ ዘሎ። ከምኡም እዩ ደረጅኡ። ሕጂ እቲያ መጽሓፍ ናቲ ካልኣይቲ ልብወለድ ነይራ፣ ኣልኣሽራዕ ትበሃል። ብዛዕባ እዚ ቃልሲ ናይ ኤርትራ እያ ትዛረብ። ኣጋጣሚ ኣብ ኩዌት ኣምባሳደር ነይሩና፣ ኣብ ዝሃለወ ይሃሎ ደሓን ይእቶ፣ ኣምባሳደር ኣሕመድ ዓሊ ቡርሃን። እሱ እውን ካብቲኦም ዓበይቲ ይሕግዙና ነይሮም ኣብዚ ትጽሕፍ። እሱ ይዝርግሓ ነቲኦም ደረስቲ ኣብኡ ሓላፊ ናይ ማሕበር ደረስቲ ናይ ኩዌት ሂብዎ። እሶም የንብብዎ ነይሮም፣ ወላ ኣብቲ መጽሔታት እውን ይዝርጋሕ ነይሩ ብዛዕባኣ። ኣብኡ ምስኡ ረኺብዎ። ሕጂ እሱ ዩሱፍ ኣልቃዒድ ዝበሃል እቲ ግብጻዊ እሱ እቲ ዓብዪ ታሽሙ ረኺብዋ ይወስዳ። ዋ ኤርትራ ከምዚ ጽሕፍ እያ ኢሉ ገለ ይጽሕፈላ ዓባይ ኣርቲክል ጽሑፍ ምሉእ ገጽ፣ ኣልሓያ ትበሃል ዓባይ ጋዜጣ ናይ ዓረብ እያ። ሕጂ ወላ ኤርትራውያን ኩሎም ገሪሞም ማለተይ ብዛዕባ ኤርትራዊ መጀመርያ ይጽሓፍ ነይሩ ቅድሚኡ ብዝተፈላለየ። ሕጂ ከምዚ ዕድላት ዝገጥሞ እሱ ረኺበያ ይብል ካብ ጣልብ ሪፋዕ እቲ ሓላፊ ናይ ገለ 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 ይብል ይጽሕፈላ ይገርሞ። እቲ ቋንቋ ሓያል እዩ፣ ከመይ ልብ ወለድ ኣብ ኤርትራ ኣሎ። ቀዳመይቲ ኖቭል ትኸውን እዚ ኣብ ኤርትራ ኢሉ። እቲያ ኖራይ እውን ኣይረኣያን ነይራ። ኖራይ እውን ሓደ ናይ ሓላፊ ማሕበር ደረስቲ ናይ ሊብያ፣ ሃገር ሊብያ ጻሒፉላ ነይሩ። እሱ ከማን ከምኡ እዩ። እቲ ኣጋጣሚታት ብገለ እቲ ድርሰት ይረኽብዎ፣ ንዓይ ከይረኸቦን እዩ። ገሊኡ ሕጂ ሓደ ግዜ ግብፂ ከይደ ነይረ፣ እዚ ፋሩቅ ሹሻ ዝብለካ ቢቢሲ ዝሰርሕ ኣብቲ ኮርስ ረኺቡኒ ገሪምዎ ማለት እዩ። እቲ ጽሑፋት ምስ ረኣዮ ሂበዮ። ሽዑ እንታይ ይብል፣ መጀመርያ ኣርቲክል ኣብ ኣልኣህራም፣ ኣልኣህራም ቀዳመይቲ ጋዜጣ ማለት ኣብ መዓልቲ ምናልባሽ ልዕሊ 10 ሚልዮን ኮፒ ትሽይጥ እያ። 10 ሚልዮን ኮፒ? እወ፣ ዓባይ እያ ግብፂ። ኣዝያ ዓባይ። እወ። ቀዳመይቲ ናቶም ንሳ እያ። ሕጂ እንታይ ይብል፣ ኣሕመድ ዑመር ሼክ ሙብድዕ ኤሪትሪ ጀሚል። ኣሕመድ ዑመር ሼክ ማለት ካብቲኦም ጽቡቓት ደረስቲ ናይ ኤርትራ እዩ። ሕጂ ከምኡ እንዳበለ እቲ ካልእ ወላ ሱዳናውያን እዚ ዕድል ኣይረኽብዎን እዮም፣ ዝገርመኪ። ሕጂ ወላ ሶም ይገርሞም ነይሩ ሽዑ ግዜ። ሕጂ ከምኡ ኣብቲ ዕድል ኣብቲ ኮርስ ስለ ዝረኸበኒ ገለ ገይሩ ብከምኡ እንዳበሉ ቀዳማይቲ ቻነል ናይ ግብፂ ሽዑ ኢንተርቪው ገይረትለይ ሽዑ ግዜ። ብኮርስ ናይ ዜና ይኸይደ ነይረ ትምህርቲ ወርሕን ፈረቓን ገለ። ሕጂ ከምኡ የጋጥመካ ገሊኡ፣ ገሊኡ ይሰዱልካ ባዕሎም። ሕጂ ኣብ ስዑድያ፣ ኣብ ኣልጀርስ፣ ኣብ ሱዳን፣ ኣብ ኢማራት ዓረብ፣ ኣብ ብዙሕ እዩ ተገይሩለይ ማለት እየ። ኣብ ኩዌት ብዙሕ እየን። ኣብ ዝሓለፈ 30 ዓመት በልያ። እዛ መጠረሽታ ሕጂ ሓደ ኣሕመድ ኣልሙሰለማኒ ዝበሃል። ሕጂ ኣነ ከምዚ ዓቢ ደራሲ ይኸውን ኢለ ኣብ ቀዳመይቲ ቻነል ሕጂ ዘላ ኣልሓያ ትበሃል ኣላ ኣብ ግብፂ። እሳ እያ ቁፅሪ ሓደ ዘላ ናይቲ ሃገር። ኣብኣ ኤርትራውያን ይወስድዎ እቲ መደብ ኣብ ዩትዩብ፣ ኣብ ቲክቶክ፣ ኣብ ገለ ይዝርግሖ ይርእዮ፣ ካባይ ይረኽቦ ማለት እየ። ሽዑ ይርእዮ ብዛዕባ እዚ እንታይ ይዛረብ ሕጂ እቲ ጽማቕ ናቱ ካብ ኤርትራ ትጅምር ኩሉ ታሪኻ ብዛዕባ የምፅእ፣ ብዛዕባ እዚኦም ፋሩቅ ሹሻ፣ ኣልቃዒድ፣ ገለ መለ ኩሎም ብዛዕባ ዝፀሓፉ ጉግል ሰርች ገይሮም መስለኒ መደብ የቕርብ። ሕጂ እንታይ መስለኒ ኢሉ ንቀረበ ግዜ እዚ ዓቢ ደራሲ እዩ ወይ ገለ ናይ ግብፂ እዩ። ኦኬ፣ ጽቡቕ፣ ሒዘያ እቲያ ቪድዮ ገለ ርእያ። ኤርትራውያን ብዙሕ ጻሒፎምላ ገለ መለ። ሕጂ እሱ እዩ ጥራሕ ዘሎ፣ እሱ እዩ ፈላሚ፣ እሱ እዩ ክሳብ ሕጂ እውን ዘሎ፣ ይበርክት ዘሎ ነዚኣ ሃገር ትበሃል ኤርትራ፣ ኣሕመድ ዑመር ሼክ እዩ። ኣብ ግጥሚ ይኹን ኣብ ልቢ ወለድ ይብል። ዳሕራይ ኣባላትኩም ይኸዱ ናብ ግብፂ ኮርስ ወርሒ 7። እንዳ ዜና። እንዳ ዜና። ሕጂ በዓል ስሌማን ዓቤ፣ ነስረዲን፣ ዓብድራሕማን ቃስም፣ ተመስገን ኣባይ፣ ዓብደላ፣ ገለ እቲያ ኩላ መሳርሕቲ ዝነበረት ኩላ ፈልጣ። ሕጂ እሶም እዮም እቲያ ዜና የምፅኡሉ ዘሎ። ሕጂ ምስ ተመለሱ ገሪምዎም ኣብኡ እቲ ሰርቲፊኬት ይዕደሉ ከሎ ኣነ ዝተባሃልኩላ መዓኑ ኣብ ገለ ተዘርጊሑ ነይሩ ኣብቲ ሶሻል ሚድያ። እሱ መፂኡ ጋርድ ሒዙ ይህቦም። ሕጂ ሰንቢዶም፣ ለኣኑ ኣብቲ ቪድዮ ይርእዮሞ ነይሮም፣ ብዛዕባ መደብ ዓቢ ገይሩ ነይሩ ኣብቲ ቻነል። ሕጂ ምስ ሓተትና ኢሉምኒ፣ ሚኒስተር ዜና ናይ ግብፂ እሱ እዩ። እሱ እቲ ሰብ እዩ። ኦኬ። ሕጂ ባዕሉ እቲ ሚኒስተር። ሕጂ እቲ መደብ ገይሩ ምስ መፁ ብዚኣ የዕልሉኒ። መሸኽ ከምዚ፣ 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 ከምዚ ገለ ኢሉ። ድሕራይ ፈሊጠ፣ ያኒ፣ እቲ ምዝነቱ እውን ፈሊጠ። ሕጂ ሚኒስተር ናይ ግብፂ፣ ሃገረ ግብፂ ዝኸውን ዝኣክል ብዛዕባኻ ሓንቲ መደብ ይፈልግ ኣሎ፣ ፍሉይ ነገር እዩ ማለት፣ እዚ ሌተስት ማለት እዩ። اسمه أحمد عمر شيخ. الأديب الإريتري ده بيكتب باللغة العربية، وهو أديب مهم وليه أعمال مهمة. طبعا هو ولد في جدة ودرس في جدة. ሕጂ ገሊኡ በጋጣሚታት እዩ። በዓል BBC፣ በዓል ገለ እቲኦም ሰብ ኣለዎም። መፁ እቲ ኢንተርቪው ይገብሩልካ። ብከማ ማለት ትዝርጋሕ። ቮይስ ኦፍ ኣሜሪካ ኣብቲ ውሽጥና ስለ ዘሎ፣ በዓል ተወልደ መፂኦም ነይሮም ሽዑ ግዜ። መፂኦም ነይሮም። ብርሃነ ነይሩ ኣብቲ ኢንተርቪው ገይሩ ኣቕሪቡማ ማለት ብከምኡ እዩ እቲ ዕድላት ዝመፅእ። ጋዜጣታት ከምኡ ገለ ከምኡ። መብዛሕትኡ ግዜ ጋዜጣታት ብደገ ስለ ወላ ብዕራቅ ወላ ብገለ ገለ ተገይሩ ብዙሕ ማለት ይሰዱልካ። ኣብቲ ናይ ናትካ ፌስቡክ ይኹን ወላ ብገለ ብገለ ገይሮም ይሰዱልካ ማለት እዩ። መብዛሕትኡ ብጋዜጣ እንተኮይኑ መፅሄት ብደገ ይሰዱልካ እቲ ሕቶ። ብኣካል MBC እውን፣ MBC 1 ትጅምር ከላ ትፈልጥ እያ እቲያ MBC 1? MBC፣ እወ። መጀመርያ ትጅምር ከላ ኣብዚ ስታንድ ገይረትለ መፅያ ነይራ ኣብዚኣ። ግጥሚ እንዳ ኣንበብኩ መጀመርያ ፈነወ ናታ ኣብ ሳተላይት ሽዑ እውን ሓንቲ ሳግም ትበሃል ኣቕሪበላ ነይረ። ሕጂ ከምኡ እዩ እቲ ኣጋጣሚታት ይኸውን፣ ወይ ሓደ ግዜ ገይሸ ይኸውን ወይ ገለ፣ ሓደ ግዜ እውን ዱባይ ከይደ ነይረ ገለ፣ ኣብኡ ይረኽቡኻ፣ ኢንተርቪው ይገብሩልካ። ሽዑ መፅሄታት ገለ ረኺበናኒ ነይረን። ኣብቲ ቻነል ናይ ኢማራት ቀዳመይቲ እውን ሽዑ መደብ እዩ እውን ይመርሕ ነይረ። እዚኣ ካልእለኪ ንእሽተያ መደብ ይመርሕ ነይረ። ምሳይ ስብሪት ነይራ እዚኣ ናይ ባህሊ። ስብሪት ጉጅለ ባህሊ? ጉጅለ ባህሊ። ናይ በዓል ካሕሳይ ገብረህይወት። እወ፣ ሽዑ፣ እወ፣ ሕጂ ኣሕመድ እብራሂም ሰቤ ኣሎ። ካሕሳይ ነዊሕ መሪሕዋ። ሕጂ ሓላፊኣ ኣሕመድ እብራሂም ሰቤ፣ ጽቡቕ። ሰቤ ኣሎ። ሰቤ ኣሎ። ሕጂ ሽዑ ግን ካሕሳይ ነይሩ ምሳና። ካሕሳይ ነይሩ። ባህር እውን፣ በረኸት መንግስተኣብ፣ ኩለን ነይረ እትዮም ዓበይቲ ደረፍቲ። ኦኬ። ሕጂ ብመሰረት ዕድመ ናይ ሚኒስትሪ ዜና ናይ ኢማራት ዓረብ ነይረ። ሕጂ ከም መራሒ መደብ ከይደ፣ በዓል ብጻይ የማነ ገብረኣብ፣ ገለ ገለ ነይሮም ምሳና ከማን። ኩሎም ብሓንሳብ ከይድና። ሕጂ ኣብ ስቴጅ ናይ ኣቡዛቢ፣ እቲኣ ዋና ከተማ ናቶም፣ እቲኣ በዓል ቀሪባ ኣብ ቴሌቪዥን ተፈንያ። ሽዑ ካልኣይ ደይቡ ንሕና ጊፍት ክንህቦ ነቲ ወኪል ናይ ሚኒስትሪ ዜና። ኢማራታዊ እዩ፣ ዓረባዊ እዩ። ደይቡ ኣብቲ ስቴጅ ሽዑ ጊፍት ምስ ሃብናዮ ኣነ ክዛረብ ደልየ ኣለኹ ኢሉ ሚክሮፎን ወሲዱ ኢልዎም፣ ከምዚ ኣሕመድ ዑመር ሼክ፣ ንሕና እውን ኢማራታውያን ኣዕራብ ኢና የብልናን፣ ከምዚ ዓረብ ይዛረብ ቋንቋ፣ ኣብ ጋዜጣ ናቶም እውን ጽሒፉሞ ሽዑ ድገሙልና ካልኣይ መደብ ኢሉ፣ ብመሰረት እዚ ካልኣይ መደብ ጌርናሎም ማለት እዩ። ሕጂ ከምኡ እዩ፣ ሓደ ግዜ ትኸይድ ከለኻ ወይ ሓደ ግዜ ሶም ይመጹ ከሎ፣ ካልእ እቲ ሽም ይፈልጥዎ ስለ ዝኾኑ ብደገ። ሕጂ ብከምኡ እዩ ማለት እዩ። ሕጂ ስታዝ ኪኖ ጋዜጠኛ ኮንካ ተቕርቦ መደባት እንተስ ብጽሑፋትካ ድዩ፣ እንተስ ብግጥምታትካ፣ እንተስ ብፊክሽናትካ፣ እንተስ መደብ ብምምራሕ ብሞኖሎጋትካ፣ እንተስ ብመራሕ መደብ ኮንካ እውን ብሆስታትካ ሲ ኪኖ ጋዜጠኛስ ዲፕሎማት እውን ኮንካ ኣለኻ ንዓይ ኣብዛ ሰዓት እዚኣ ማለት እዩ። ሕጂ ሕሰቦ ካብ ሃገርና ወፃኢ ምስ ክንዚኦም ዝኣኽሉ ሃገራት ኢንተራክት ጌርካስ ጽቡቕ ዝኾነ ንባዕልኻ ማለት እዩ ክሬዲት ረኺብካ ንሃገርና ከዓ ከምኡ ዓይነት ክሬዲት ከተህባ ከለኻ ኣነ እንድዒ ይሕጎስ ይኾርዕ። በዚ ኣጋጣሚ ናብ ኢንተርናሽናል ዲፕሎማት ዓይነት ገጽካ ከድካ ኣለኻ እሞ ቀሊል ዘይኮነ ነገር እዩ። ዓቢ ትምህርቲ እዩ ንዓና። ኩሉ ህዝቢ ኤርትራ ዲፕሎማት እዩ። እወ። ካባኺ ጀሚርና ሳሙኤል ግርማይ ኩሎም ኣብዚ ዘለዉ ኤርትራዊ ኣነ እንታይ ኣምን ኤርትራዊ በብዓቕሙ ዲፕሎማት እዩ። ጥራሕ ሓንቲ እወ ብፍላይ ምስሊ ናትካ ምስሊ ናይ ኤርትራዊ ከተቕርብ ኣለካ። ኩሉ ኤርትራዊ ዲፕሎማት እዩ። ንሕና እንታይ ዕድል ኣለና ኣብ ታሪኽ ካብ ህዝብና ማለት እዚ ሓያል ህዝቢ ማለት ተኣምር ዝኾነ ቀረበ ግዜ እውን ብዛዕባኡ ምስ በዓል ሳሙኤል ሓንቲ ቃለ መሕተት ኣካይደ ነይረ ኣብዚ ወርሒ 8 ብዛዕባ ህዝብና። ህዝብና ብጣዕሚ እዚኣ ክብለ ኣነ ኩሉ ኣነ ኣይኮንኩን ኣነ ወላ ሓንቲ ኣነ ዝነኣስኮ እየ ማለት እየ። ልዕሊኡ ህዝቢ ኤርትራ ንኤርትራ እንታይ ኢልካዮ ኩሉ ይገብር እዩ። ሕጂ እቲ ዕድልና ኣብ ታሪኽ እንታይ ኢለ ኣነ ካልእ ኣህዛብ እቲኦም ማእረ ይበዝሕዎ ንሕና ማእረ ናትና ውሑድ እዩ። እቲኦም ብዝኾነ ማለት ዝዕሰቡ ብፍላይ ኣብ ደገ ኮይንካ እቲ መቕረት ኤርትራ ዘይፈልጡ ቀሊል እዩ ንዖም ክትዓስቦም ትምውሎም ገለ ክድውኑ ነቲ ምስሊ ናትና ይደልዩ ኣብ ኩሉ መዳያት ይብል ኣለኹ ኣነ። ሕጂ ምስሊ ኤርትራ ግድን ብስነ ጽሑፍ ብግጥሚ ብጥበብ ብዜና ብገለ ኣይኮነን ዘንጸባርቕ። ወተሃደር ምስሊ ኤርትራ እዩ። ሓረስታይ ምስሊ ኤርትራ እዩ። ዝኾነ ኤርትራዊ ኣነ ሕጂ እዚኦም ራብዓይ ግንባር ንብሎም ንሕና እሶም ኣብ ደገ ዘለዉ ኣብ ዝተፈላለየ ዘለዉ ኤርትራውያን ርኢኺ ትፈልጢ ሄርሜላ ኣብ ካልእ ኣህዛብ ወላ እዚኦም ከባና ይጀሃሃሩ 130 ሚልዮን ገለ በፂሕና ዝብሉ ገለ መለ ርኢኺ ትፈልጢ ፌስቲቫላት ከምዚ ይካየድ ምቁር ፌስቲቫላት ሓያል ሓድነት ዘለዎ ኣብ ካልእ ኤርትራውያን ዝገብርዎ ኣሎ። ሕጂ ዝኾነ ኤርትራዊ ምስሊ ናይ ኤርትራዊ ይብል ከለኹ እዚ ዝኾነ ናቱ ኣበርክቶ ገይሩ ኣሎ ነዚኣ ህንፃ ክትብርኽ። ሕጂ እውን ፅቡቕ እዚኣ ኢንተርቪው እዚኣ ቃለ መሕተት ትሕጉሰኒ እየ ብኩሉ መዳያት። ንምንታይ ኣብዚ ንሕና ሕጂ 2026 ኣብ ብራኸ ናይ ኤርትራ ኤርትራ ኮይና ኣላ ብኩሉ መዳያቱ ትርእዮ ከለኺ። ስለዚ ናይ ዲፕሎማት ዘይኮነ ኩሉ ሰብ ዲፕሎማት እዩ። ዲፕሎማት ብስራሕ ኣይኮን ኩሉ ኤርትራዊ ዝኾነ ኤርትራዊ ወላ በዓል ዱካን ዲፕሎማት እዩ። ወላ እዚ ቦታ ዘለናዮ ቴድሮስ ኣብዚ ይሰርሕ ዘሎ እዚ ትካል ናቱ እዩ። እዚ እውን ዲፕሎማት እዩ። እዚ ፊዮሪታት ይቕርብ ዘሎ ዲፕሎማት እዩ። እዚኣ ኤርትራ ጽብቕቲ ኤርትራ ማለት እዩ። إريتريا 30. مايو البداية وال30 إطار والمقاصد، تسع في واحد في واحد، والأساور. ሓቂ ኣዝዩ ቀሊል ዘይኮነ ነገር እዩ። ኣነ ተሓጒሰ ኣለኹ። ብድሕሪኡ ናብ ቤት ትምህርቲ ዓረብ ብምትሕብባር ሃማማት ተዳለወ ቤት ትምህርቲ ዓረብ እውን ኣሎ። ታሽዓይ ዙርያ በፂሓ ኣላ ሕጂ። ብዙሕ ስልጠና ብዙሕ ነዊሕ ግዜ ስልጠና ናይ ቤት ትምህርቲ ቋንቋ ዓረብ ድሃብኩምላ እውን ከም ዳይሬክተር ትነጥፍ ኣለኻ። ከመይ ተቐባልነት ናይ ህዝቢ፣ ከመይ ኦርጋናይዝ ትገብርዎ ኩሉ ነገር? ሓንቲ ቁሩብ ድሕሪት ክምለስ ኣለኒ። ኣብቲ ሻምናይ መመረቕታ እውን ኣብ ዞባ ማእከል ኣዳራሽ ዝገበርናዮ ሳላሕ ኣሕመዲን ኣቦ ወንበር ዘሎ ሕጂ ናይ ሃማመተኤ ተዛሪቡላ፣ ብግልፂ ተዛሪቡላ ነይሩ ኣብቲ መዛዘሚ። ዓረብ ተፈቲኑ ብኤርትራ ካብ ግዜ ጀብሃ ካብ ቅድም ካብ ግዜ ጀብሃ ክሳብ ሕጂ ብዙሕ ወላ እዚኦም ናይ ግሊ ነይሮም ኣብዚ ዝፈታትኑ። ጽቡቕ ኣይኸደን። ኣነ ንሓንቲ ነገር እየ ዝብል። በቲ መጽናዕቲ ድሕራይ ዘካየድናዮ። ወላ ተቐበለን፣ ወላ ክላስ ዓረብ ከፊተ ኣለኹ ኢልካዮም፣ ሓሙሽተ ሰባት ኣይመጹኻን እዮም። የለን፣ ኣይነበረን። ምእኩል ተዛሪቡ እሱ ከማን። ሕጂ እንታይ ጌርና ንሕና ሽዑ፣ ይነግሩኒ ከለዉ ወይ ነዚኣ መደብ ከመሓዳድረሎም ክጅምራ፣ ሃማመተኤ ማለተይ፣ ሓንቲ ሓሳብ ኣብ ርእሰይ ዝመጸት፣ ኣብ ርእሰይ ስለ ዝነበረት እያ ቀደም። ኣብ ዜና ከለኹ እውን ገለ ትካላት ናይ ግሊ የምጽኡለይ ነይሮም እቲ ክሪክለም፣ ካብ ሱዳን ኣምጽኦም፣ ካብ ግብጺ ኣምጽኦም። ጽቡቕ ኣይኮነን ከም ክሪክለም ኩሉ ግዜ ንድፊ መምሃሪ ናትካ ክኸውን ኣለዎ። ካብ ዓድኻ እዩ ክምንጭ ኣለዎ። ለኣኑ መርዘም እዩ። ለኣኑ ካልእ ኢዲዮሎጂ ትእቱ ኣለኻ ማለት እዩ። እዚ ኣብ ርእሲ ጸኒሓ ከባድ። ከምቲ ኩሉ ስራሕ ንሰርሖ ሕጂ ኤርትራዊ ክኸውን ኣለዎ። ስነ ጽሑፍ ምሽ ንብል ነርና፣ ግጥሚ። ግጥሚ እውን ሓንቲ ነጸብራቕ ናይ መንነት ኢለ 2018 ብዙሓት ዝተሳተፍዋ ሴሚናር ገይረ ነይረ። ሕጂ ብዛዕባ ኩሉ ግዜ ብዓረብ ጸሓፍ፣ ብእንግሊዝ ጸሓፍ፣ ብገለ ይብለኪ ነይረ። ሕጂ እውን ኩሉ ግዜ እቲ መንነትካ ከንጸባርቕ ኣለዎ። ዓረብ ስለ ዝጸሓፍካ ስዑዳዊ ኮይንካ ወይ ገለ ገለ ኣይኮነን። ሕጂ በዚ ኣምር ኢና ተበጊሰላ ማለት እየ። ሽዑ እዚ ርኢናዮ ኩሉ ፈሺሉ። ምስልኻ እንተዘይርኢኻሉ ከመይ ክትመሃረሉ? ሰብ ወላ ይርድኦ እዚ ግን ከምኡ እዩ። ምስልኻ ኣይነበሮን። ሕጂ ጌጋታት ነይሩ ኣብ ከምዚ ኣሰራርሓ። ንሕና ሕጂ መጀመርያ ዝገበርክዋ 2020 ሽዑ ምስ ጸውዑኒ ካብ ወርሒ 6 ክሳብ ወርሒ 11 ንድፊ መምሃሪ ምስራሕ መጽናዕቲ ገይረ፣ እቲ ዘሎ እቲኦም ክፍሊ ሓፈሻዊ ትምህርቲ፣ ኣቶ ሙሳ ናይብ ካልኦት ምስቲ ዓውዲ ርክብ ዘለዎም ምስኦም ኮፍ ኢለ ምይይጣት ይገብር ነይረ። እንታይ ክኸውን ኣለዎ ሕጂ ኤርትራዊ ክሪክለም ክንሰርሕ ስለ ዘለና ገለ ኢለዮም ምስቲኦም ቀዳሞት መምህራን ወይ ብምኽሪ ናቶም እዚ ጌርና ኤርትራዊ ክሪክለም እንተኾይኑ ንድፊ መምሃሪ ሄርሜላ፣ ሳሙኤል፣ መሓመድ፣ ዓሊ ኩሎም ክህሉ ኣለዎም። ትሽዓተ ብሄር ክህሉ ኣለዎም ኣብዚኣ። ኣብ ሹም ቦታታት ይኹን ኣብ ሹም ሰባት ይኹን ኣብቲ ዛንታታት ይኹን ታሪኽናን ባህልና ከንጸባርቕ ኣለዎ። እዚኣ ተሰሪሓ። እዚኣ ሰሪሕና ሕጂ ኣብ ግብሪ ከነውዕላ ሕጂ ኣብ ባይታ ከምቲ ዘበልኩኺ ኩሉ ግዜ ንድፊ ይዳሎ፣ ኣብ ባይታ ግን ተስርሖ ከለኻ ስራሕ የድልዮ፣ ጻዕሪ። መምህራን እውን ዓብዪ እጃም ነይርዎም ኣብቲ ጻዕሪ ናቶም። ሕጂ ካልእ ሜካኒዝም እቲ ምህሮ ከምዚ ንቕይሮ ኢልና ማዕና ናይ ሕጂ ሓድሽ ዓውዲ እዩ ናይ ኤዱኬሽን ሰሪሐ ኣይፈልጥን እየ ግን እዚኣ እሞ ብከመይ ክትኸውን ኣለዎ ትሓትት እቲኦም ቅድመኻ ዘነበሩ ካልእ እንዳሓተትና ከምኡ ኢልና ካልእ መስርሒ እቲና ኣሎ። ሕጂ እቲ ምህሮ ከምዚ ካብ ክኸውን ጉጅለታት መቒልካ መደባት ምዝንጋዕ ጌርካ። سمعت يا ابني أنك تهرب من مدرسة بشكل يومي. هل هذا صحيح؟ مؤكد أنا تدرس، من أخبرك بذلك يا أم الحنونة؟ هذا ليس مهم يا ابني. علمينا يا بلاد الصامدين، علمينا كيف نحيا في هواك. ካልእ እንታይ ሜካኒዝም እቲ ኣላ? ካብ ንጅምር ወርሒ ወርሒ ነፍሲ ወከፍ ክላስ ምስ መምህሩ ኮይነ ገምጋም የካይድ። ሱፐርቫይዚንግ ዓይነት። እወ፣ ወርሒ ወርሒ ግድን። ማለት ዳይሬክተር ኮይንካ ብማዕዶ ዘይኮነ ተኣትዋ። ሕጂ ርእይቶታት ይመጸካ ካብቲ ሰልጠንቲ። ብዙሕ ሓጋዚ ርእይቶታት ይመጸካ። ሕጂ እንታይ እዩ ጌጋታትና እንዳኣረምና እንዳኸድና ኣብቲ ጉዕዞ ብክልተ ክላስ ጀሚርና። እንታይ ክብለኪ፣ ሕጂ ታሽዓይ ዙር በጺሑ። ዙር ንምንታይ ንብላ ኣለና? ሰለስተ ደረጃ ስለ ዘለዎ። ቀዳማይ ዘወድኡ፣ ካልኣይ ይኸዱ፣ ካልኣይ 6 ወርሒ ይመሃሩ፣ ሳልሳይ 6 ወርሒ፣ ዓመትን ፈረቓን ማለት እዩ። ሕጂ እቲያ ዙር ሰለስቲኡ ትጥቕልል። ሕጂ ደሓን እዚ ከይኮነና ኢልና ሽዑ ሰራሕተኛ መንግስቲ ጥራሕ ኢልና። እቶም ኣብ ግሊ ዘለዉ ገለ ገለ፣ ሕጂ ቁሩብ እቲኦም ኣብ ስራሕ ዘሎ ቁሩብ ንዖም ሓገዝ ክኸውን ኢልና ከምኡ ጀሚርናያ። ሽዑ ንጅምር ከለና እዚ በዚሑ እቲ ሰብ ኣብዚ ቦታ። ሕጂ ካሊእ ሓሳብ ከነምጽእ ኣለና ሓሲበ። ኣብ ቦትኦም ከነተባብዖም እቲ ሚኒስትሪታት። ሽዑ መጀመርያ ምስ ሚኒስተር ዑስማን ሳልሕ፣ ሚኒስትሪ ወጻኢ ጉዳያት፣ እወ፣ ሽዑ መኽፈቲ ገይረ ከይደ ኣብኡ ንእሽቶ ሴሚናር ብዛዕባ ኣገዳስነት ናይ ቋንቋ እንታይ ካሊእ ኩሉ ግዜ መኽፈቲ ኣሎ፣ ሴሚናር ኣሎ። ድሕሪኡ ወርሒ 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 ተረድኦም ቋንቋ ዓረብ እንታይ እዩ፣ ሃገራዊን ኣህጉራዊ ምዃኑ፣ ንኩሉ ከም ዝምልከት፣ ሙስሊሙ፣ ክርስትያኑ፣ ትሽዓተ ብሒሩ ገለገለ እዚ ኩሉ ዝርዝራት ከይንውሓልኪ፣ ብዙሕ ቃለ መሕተት ምናልባሽ ብዝርዝር ተዛሪበ ኣሎ። ብድምፂ ሓፋሽ ይኹን ኣብ መጀመርያ ንጅምር ከለና ብቴሌቪዥን እውን ንእሽቶ ተዛሪብናሉ ነርና። ሕጂ እቲ ኣምር እንታይ እዩ? ኤርትራዊ ይኹን እቲ ትሕዝቶ እዩ። ሕጂ እዚኣ እንዳረዳእና ንኩሉ ከም ዝትምልከት ካብቲ ኮንፍሊክት ካብቲ ጸገማት ኣነ ዋላ እዚኣ ናይ 52 ኣይድግፋን እየ። እዚ ፓርላማ ኤርትራ ዝኣወጀ ቀደም እዚ ዓረብን ትግርኛ ምባል፣ ዓረብ ንሙስሊም፣ ትግርኛ ንክርስቲያን፣ ርእሲ ኤርትራዊ ክልተ ከትመቕሎ የብልካ። ሕጂ ምናልባሽ እቲ ንቕሓት ገና ስለ ዝነበረ እዚኣ ቲዮሪ እውን ክንሰብራ ኣለና። ህዝባዊ ግንባር ካብ ግዜ ገድሊ ትሽዓተ ቋንቋታት ብማዕረ ክምዕብል ኣለዎ ተባሂሉ ስለ ዘሎ ከከም ዝናቱ ዕድል ንኩሉ ክኽፈት ኣለዎ። ስለዚ ዓረብ ትበሃል ከላ ክንይኡ ትሓልፍ ትኽእል እያ እሳ ምስቲ ዓለማዊት ምዃና። ካብቲኣን ሽዱሽተ ቋንቋታት ናይ ውድብ ሕቡራት ሃገራት እያ ራብዓይቲ እያ እውን ኣብ መስርዕ ብዘይ ትርጉም ትዛረብ ኣብኡ እሳ እያ ትውክለና ዘላ ማለት ካብቲ ትሽዓተ። ብብዙሕ ርቋሒታት ፍሪምናጦስ ባዕሉ ካብ ሃገረ ሱርያ ይመጽእ ከሎ ኣብ 350 ድሕሪ ልደት ክርስቶስ ክርስትና ኣብዚ ዘእተወ እዚ እምባ ሴረ ንብሎ ዘለና እምባ ሱርያ እዩ። ሱርያ ሃገር ዓረብ እዩ መጺኡ። ሕጂ ኩሉ ግዜ ኣህዛብ ባህሊ ሕብረተሰብ ቅድሚ ቋንቋታት እዩ ዝመጽእ። ዝመጽእ። ሕጂ እዚ ኣሎ ቀደም። ድሕሪኡ እቲኦም ሰሓባ ድሕሮም እዮም መጺኦም። ድሕሪ 600 ገለ እዩ። ሕጂ ዓረብ ትብል ከለኻ ንኩሉ እዩ ትምልከት፣ ንክስታንን እስላምን ትምልከት እያ። ሕጂ እዚኣ እንዳረዳእና ከድና፣ ሴሚናራት ብዙሕ ተገይሩ፣ ቃለ መሕተታት ድምፂ ሓፋሽ ወይም ብብዝሒ ነይሩ፣ ዳርጋ ኣርባዕተ ገለ ገይረ እየ ማለት ብዛዕባ እዚ መረዳእታ ንፈጥር። ሕጂ በዚ ኣምር ምስ ኸድና እዚኣ ናይ ወፃኢ ጉዳያት ክልተ ደረጃ ኣመሪቕና። ሽዑ ሚኒስተር ዑስማን እውን ፅቡቕ ተዛሪቡ ኣብቲ መኽፈቲ ኢሉ፣ ንሕና ኣይተዓወትናሉን እዚ መስርሕ፣ ግን ተስፋና ኣብዚኣ ቤት ትምህርቲ ከምኡ እንዳበልና ብዙሓት ካብቲኦም ሓለፍቲ በዓል እዚኦም ሚኒስተራት ገለ ሓጊዞምና ማለት ኣብቲ ሽዑ ግዜታት ይፅውዑኒ ነይሮም፣ ይዕልል ምስኦም፣ ይፈልጥዎ እቲ መደብ፣ የተባብዑ ነቲ ትካሎም። ከም ሚኒስተር እስካሉ መንቀርዮስ፣ ገብረስላሴ ብርሃነ ናይ መራኸቢታት፣ ኮሎኔል መሓሪ ጸጋይ፣ ተስፋይ ቺና ናይ ተስፋይ ገብረስላሴ ናይ ሚኒስትሪ ማይ መሬት፣ ከምኡ ብዙሓት ነይሮም። ላዕለዎትን ታሕተዎት ካልኦት ዋላ ኣብዚኦም ነምህሮም ዘለና ሕጂ በዓል ጀነራል ፊልጶስ ወልደ ዮሃንስ ይጽሕፈልካ ኣምህሩልና፣ ብርጋዴር ጀነራል ወዲ ካሳ ሕጂ ኣምህሩልና ይብል። ብከምኡ ነቲ ትካላቶም እውን እሶም ብዙሕ ሓጊዞምና ኣተባቢዖም እቲ ህዝቢ ካብ ቅድሚኡ ይውሕዝ ጀሚሩ። እዚኣ ምስ ረኸበ ነፍሱ ምስ ረኸበላ ካልእ ምዝንጋዕ ኣሎ። ኣብኡ መደባት ምዝንጋዕ ይካየድ፣ ኣብኡ ገለ ነገራት የቕርቡ። ቅርበት ሽወየ ፈጢሩልና ኣብቲ እንታይ ሽሙ ተቐራሪቦም ባዕሎም ካብ ዝተፈላለዩ ትካላት ሚኒስትሪታት ዝመፁ እዮም። ኣብኡ እውን ኣመርዒና ኣብቲ ክላስ ኣብኡ ኣትዮም ተመርዕዮም፣ ተላልዮም ተመርዕዮም። ንሕና ሕጉሳት ኢና ኣብ ኩሉ ንዕደም ማለት እዩ። ሚንስ ትፈጥርሎም ኣለኹም ማለት እዩ። ቅርበት። ሽዑ ክለብ ዝበሃል ናይ ተማሃሮ ቋንቋ ዓረብ መስሪትና ቅድሚ 3 ዓመት። እሱ ሓጋዚ ነቲ ምህሮ ኢልና ትሕቲ ቤት ትምህርቲ ኮይኑ እሱ ውድድራት ብሴሚናር ቋንቋ ዓረብ ኣብ ኤርትራ ትበሃል ጀሚሩ። ዓብዪ ሴሚናር እዩ። ብልክዕ ሓንቲ ወግዓዊት ወረቐት እያ፣ 15 ገጽ ትኸውን። ብመንግስቲ ተዋሂበ ንኮሌጅ ምድላው መምህራን ሽዑ ግዜ። እሳ ኣጋጣሚ ምሳይ ኢንተርቪው ስለ ዝገብሩ ነይሮም ነቲ ክለብ መጀመሪ ገይርናዮ። ኣብ መጽሓፍ ዓሚ ተሓቲማ ኣላ፣ ኣብ መጽሓፍ ኣብ ሃገረ ጀርመን እንታይ ይመስል ቋንቋ ዓረብ ኣብ ኤርትራ ብልክዕ ኣብኡ ተቐሚጣ ብዙሕ ግብሪ መልሲ ረኺባ። ኣብቲ ወግዓውያን ጋዜጣታትና፣ ሜድያታትና ትግርኛ ዓረቡ ኣብዚ ተዘርጊሓ፣ ኣብ ናይ ስትራቴጂክ ሴንተር ናይ ቤት ጽሕፈት ፕሬዚደንት እውን ዌብሳይት ተዘርጊሓ፣ ኣብ ብዙሕ ተዘርጊሑ እቲ ሴሚናር ማለት። ሽዑ ኣምጺእና ኣብዚ ኣቕሪብናዮ ብዶክተር ሳልሕ ማሕሙድ፣ ምስኡ ዶክተር ዮናስ መስፍን ነይሩ። ሳልሳዮም ዕራቃዊ እዩ ኣብኡ ኣሎ። እዚኦም ሰሪሖማ ማለት ብኣ ጀሚርና። ሽዑ ኩሉ እቲ ሕብረተሰብ ዝጠልቦ ልግሲ ደም ይኹን እቲ ክለብ የካይዶ እዩ ማለት እዩ። ውድድራት ኣብ መንጎኦም ሽዑ መን ተዓወተ ኣብቲ መመረቕታ ንሽልም ነቲ ክላስ ዘተዓወተ ማለት። ሕጂ እዚ እንታይ ገብሮም? ህንጡይነት ኣብቲ ውድድር ኣብቲ ገለ ኣብቲ እዚ ይገብሩ ይፈጥር ኣብ መንጎኦም። እዚኣ ሜካኒዝም እውን ሓጋዚት ኮይና ኣብቲ ናይ ምህሮ። ሕጂ ኣብቲ ታሽዓይ ዙር ክዛዝመልኪ፣ ሕጂ ኣብ ቦቦትኦም ነተባብዕ። እዚኦም ተሃድሶ እውን ሰምበል ሰለስተ ግዜ ኣምሂርናዮም። ኮሌጃት ናይ ጥዕና፣ ናይ ምድላው መምህራን ወይ ነምህሮም ኢና። ሕጂ በቦትኦም ነተባብዕ ስለ ዝነበርና፣ እወ፣ እዚኦም ጠቕላሊ ኦዲተር ቤት ጽሕፈት እውን ኣብ ቦትኦም፣ ኣስመራ በለስ ኣብ ቦትኦም፣ እዚኦም ተማሂሮም። ጠቕላሊ ሃለቃ ስታፍ ኣብ ዝሓለፈት እውን ምሳና ሻምናይ ተመሪቖም፣ ጽቡቕ መርኢት እውን ኣቕሪቦም ነይሮም። ሕጂ መርኢት ኣለና ኣብኡ ነቕርብ መጠረሽታ ኣብቲ መመረቕታ። ደርፊ፣ ድራማ፣ ዝርርብ ገለ ይካየድ ኣብቲ ስቴጅ። ሕጂ ዘተማሃሮ ኣብኡ የንጸባርቕ እያ፣ ብዓረብ የካይድዎ ኩሉ። እዚኣ ሓሊፍና ሕጂ ዘላ ዙር ሚኒስትሪ ኣብ ቦትኦም ማለት እየ፣ ሚኒስትሪ ፍትሒ፣ ሚኒስትሪ ሕርሻ፣ ቤት ጽሕፈት ወኪል ሃገራዊ ድሕነት ቤት ገርጊሽ፣ ቤት ጽሕፈት ኢሚግሬሽንን ዜግነትን፣ ፓስፖርት ኤርትራ፣ ኣጂብ፣ ፖሊስ ኤርትራ፣ እዚኦም ኣብ ቦትኦም እዩ። ኣብ ማእከል ዘሎ ካብ ኩሉ እዩ። ብዙሕ ኢኹም ኣፍሪኹም፣ እዋ፣ ኣብ ኩሉ እዩ። እዚኣ ዙር እያ ሕጂ። እዚኣ ትኸይድ ዘላ ማለት እዩ። ጽቡቕ፣ ብጣዕሚ ቀሊል ዘይኮነ ኣበርክቶ እዩ ሕጂ ክሪኦ ከለኹ። ሕጂ ከይረስዓኹ ክሓልፍ ዘይደሊ ነገር ከኣ ኣብ ከም በዓል ማእረ፣ ካልኦት ፊልምታት ነይረን ከም በዓል ማእረ፣ ከም ህይወት፣ ሳብታይትል ናይ ዓረብ እንዳገበርካ፣ ጂሮም፣ እወ፣ ደዳለኻየን እውን ነይረን። እወ። እቲ ሓሳብ ነዊሕ ገይሩ ጀሚሩ። ሓሳብ ናይ ኢብራሂም ዓሊ ኣክላ፣ ናይ ደበሳይ ወልዱ። ሽዑ ግዜ እዚ ናይ ድራማታት ናይ ትግርኛና ዘይረአ ወይ ድራማታትና ብሓፈሽኡ ብካልእ እትዮም ኣዕራብ እትዮም ካልኦት ክከታተልዎ ስለ ዘለዎም ትሕዝቶኡ ክፈልጡ ሰብታይትል ንጅምር ተባሂልና። ትርጉም ጽሑፍ። ብኣ ዝጀመርና ኢና። ነዊሕ ዓመታት ማለት ሰሪሓሉ፣ ብዙሕ እዩ ተሰሪሑ። ወላ እዚኣን ፊቸር ፊልም ገሊኡ ከም ባብልዮን እትዮም ማእከሎት ፊልሚታት ዓበይቲ ብዙሕ ይሰርሕ ነይረ። ግን ምስቲ ናተይ ብዝሒ ስራሕ ሕጂ ቁሩብ ከመይ ትረኻኸበሉ ግዜ? እወ፣ ማእሱ እዩ። ሕጂ ጸገም ነይሩ ማለት ሽዑ እቲ ትርጉሞ ኣብ ሰለስተ መድረኽ እዩ ዝሓልፍ። ሕጂ እቲ ትርጉም ድሕራይ ኣብቲ ተእትዎ፣ ኣብቲ እንታይ ሽሙ፣ እቲ ኤዲተር መብዛሕትኡ ግዜ ዓረብ ስለ ዘይፈልጥ ምስቲ ዘረባ ክኸውን። ሕጂ ብዙሕ መስርሕ ስለ ዝነበረ ኣነ ምስቲ ኣይጥዕመንን ኢለ። ኣጋጣሚ ንጂሮም ይሰርሕ ከለኹ ወዲ ፈራዳይ ነይሩ ዳይሬክተር፣ እሱ ኣቐዲሙ ይህበካ። ሓሙሽተ ክፋል ኦረዲ ተርጒመ ስለ ዝነበርኩ ሽዑ ዋዕላ ነይራትኒ ቻይና ክኸይድ። ከይደ ከበጽሕ ክኢለ። ሕጂ ካብ ኩሉ ይኣስረካ እዩ፣ ጸገም እዩ። ሕጂ ድሕሪያ ሓንቲ መርዓኻ የርእየኒ ተባሂላ፣ ዓመት እውን ትቕጽል ነይራ። እሳ ወዲኤ ድሕሪኡ ጠጠው ኢለ ባዕለይ። ኣይክእልን እየ ተባሂለ ጠጠው ኣቢለ፣ ሽዑ ጠጠው ኢሉ የለን ሕጂ። ማለት እዚ ዓመታት ነዊሕ ተሰሪሑሉ። ሕጂ እንታይ እቲ ትርጉም ናቱ? ንሕና ድራማታትና ገለ ስነ ጽሑፍና ከምቲ ዝብለኪ ዝነበርኩ እየ ናብ ካሊእ እቲ ምስሊ ናትና እውን እትዮም ካልኦት ክከታተሉ ክርእይዎ ጥበብና እሱ እዩ ማለት እዩ እቲ ሓሳብ። ግን ምስ ብዝሒ ግዜ፣ ምስ ሕጽረት ግዜ፣ ምስ ብዝሒ ስራሕ ሕጂ እወ፣ ሕጂ ምስቲ ካሊእ ትከሎ ክሓስቦ ከለኹ ኣነ ንባዕለይስ ብዙሕ እዩ። ከመይ ኢልካ ክትረኻኽበሉ ነርካ እንደ ቀሊል ነገር ኣይኮነን። ኣጋጣሚ ደሓን ቀስ መንፋዓቲ እዩ። ኖ፣ ኣነ ንባዕለይ ምስ ወሰኽኪ ዕድመ እውን እንዳወሰኽኪ ኢኻ ትኸዲ ኢኺ። ከምኡ እንዳወሰኽካ ኢኻ ትኸይድ? ከምኡ እዩ። ኣይ፣ ኖ፣ ኖ፣ መንፋዓቲ ከኣ ኣለዎ፣ መንፋዓቲ ከኣ ኣለዎ። እምበር ከመይ ዓቕመይ ማለተይ። እንድዒ ከመይ ኢለ ይረኻኸበሉ? ሕጂ ኣሎ ዓይነት ሰብ ኣብ ሓንቲ ዓውደ ሒዙ ስፔሻላይዝ ዝገብር ብኣ ኣሎ ከኣ ኣብ ብዙሕ ዝኣቱ ግን ዋላ እቲ ኣድህቦኻ ኮይደ ይመቓቐል ንኩሉ ካብ ብቕዓት ትዋፅኦ ትፈትዎ ኮንካ። ፍትወት፣ ወላ ፍተዎ ብጽቡቕ ክውድኦ ይደሊ። እወ፣ ብብቕዓት ክትውድኦ ትፈትዎ ካልእ ዘተባብዕ እውን ትረክብ ኣብቲ ጉዕዞ። ከምቲ ዝብለኪ ጋሎት ይጽሕፉልካ ይመጹ እቲኦም ገለ። ሕጂ ዝያዳ ኣነ ካብ ንእሽተ ከለኹ ደስ ትብለኒ ነይራ። ኤርትራዊ ከሎ ከመይ ዓረብ ከምዚ ይጽሕፍ፣ እቲኦም ዓረብ ከምኡ ይብሉ። ሕጂ ንሕና ኩሉ ግዜ ኣብቲ ቃለ መሕተታት ናቶም ንሕና ዓረብ ኣይኮንናን እዩ ዝብሎም። ንሕና ዓረብ ኣይኮንናን፣ ትሽዓተ ብሄር ኢና ገለ። ሕጂ ትገርሞም እያ። ንገለ ኤርትራውያን ኣለዉ ኣብ ደገ ኣብ ካሊእ እንታይ ይብሉ፣ ከምዚ ዓረባውያን ኮይኖም ይመስሎም ገለ ወላ ዓቕሞም ትሕተ ይኹን ከምኡ ይፍትኑሎም ስለ ንዓይ ይረኽቡ ከሎ እቲ ዓቕሚ ልዕሊኦም ስለ ዝርእይዎ እዚኣ ደስ ትብሎም ንዖም። ንዓይ ደስ ትብልኒ እያ። ካብ ቀደሙ ሽለክ ምስ ሽመይ ኤርትራ ጸሓፉ ይብሎም። ምስ ሽምካስ ኤርትራ። ሕጂ እዚኣ ኣላ። ሕጂ እዚኣ ስለ ዘላ ከምዚ ይህንጠይ፣ ከምዚ ጽቡቕ ደስ ይብለኒ እቲ ከምኡ ትገብር ዘሎ። ልክዕ ከምዚ ብካልእ ካልእ ፈጣሪ ኣፍቂድዎ። እግዚኣብሔር ከዓ ኣፍቂድዎ ብዓብዩ። ግን ልክዕ ከምዚ በዓል MBC ዝረአ ፊልም ርኢኻዮ ኣለኻ? ብሙሉኡ ናይ እንግሊሽ ፊልም እዩ ዓረብ ሳብታይትል ዘለዎ። ብዘይ ዓረብ ሳብታይትል ትወፅእ። ዓበይቲ ትካላት እዮም። ሕጂ ክሳብ ኣብኡ ንበፅሕ እዩ ማለት እየ። ሕጂ ንሕዶ ኣብ ስነ ስርዓት ኦርጋናይዝድ ኮይንና ሰሪሕናሉ ከቢድ እዩ። ግን በቃ ስራሕ ኢሉ ድሕዞ ሓደ ሰብ እንድሕር ደኣ ተመዲብሉ ሲ እቲ ናትካ ድሪም እንዴ ሓደ ሰብ ኣይኮነን እሶም ዝምድብሉ፣ ብዙሓት እዮም። እወ፣ ሕጂ ስራሕ ኢሎም እዮም ድሕዝዎ። ልክዕ ከምዚ ሓደ ኤዲተር ኮፍ ኢሉ ድሕዞ፣ እቲ ደራሲ ስክሪን ፕሌይ ድገብር፣ እቲ ተርጓሚ ከዓ ስራሕ ኢሉ ኮፍ ኢሉ እዩ ዝሰርሖ። ሕጂ እዛ ናትካ ሕልሚ ከዓ ርእሱ ዝኸኣለ ዓቕሚ ሰብ እወ፣ ነፍሱ መዲብና፣ ዓውዲ ዝኸኣለ እዩ። ርእሱ ዝኸኣለ ግዜ ሂብና እወ። እንተሰሪሕናሉስ ኣብ ኣብኡ ኩሉ፣ እውን ክንበጽሕ ኢና ኣብ ማለት ኩሉ እዩ። ከምኡ ክንገብር ኣለና ይረኣየኒ። እወ። እቲ መድረኽ ሕጂ የፍቅዶ እዩ። እወ። እቲ ንኣትዎ ዘለና ቁሩብ እወ። ዝውጥጠና ይህሉን እዩ። ክንምዕብል ኣብ ኩሉ መዳያትና፣ እቲ ሰብ ክበዝሕ፣ እወ። ንስኹም ትፈርዩ ኣለኹም እውን፣ እቲ መንእሰያት ኣለዉ ንፉዓት ብዙሓት፣ በብዓውዱ ማለት እየ። እወ። ሕጂ እሱ ይበዝሕ ኣሎ፣ ብባህሩ ከምኡ እዩ እኮ። እወ፣ እወ። ወላ ኣብ ዓዲ ዓረብ ቀደም ከምኡ ነይሮም፣ ውሑዳት መስረቲ ይህልዉ፣ ድሕራይ ይበዝሕ። ይበዝሕ፣ እወ። ሕጂ ንስኹም ኣለኹም ማለት ተብዝሑልና እቲ ተስፋ ጽቡቕ ንገብር፣ ነገር ኣብ ብዙሕ ኩሉ ጥራይ ዘይኮነ ማለት ከዓ እዩ። ኳሊቲ ዘለዎ ስራሕ ከነቕርብ ኢንሻኣላህ፣ ተስፋ ኢንሻኣላህ። ንገብር። ፓይሎት ዝርከቦም ዕዉታት ኣርባዕተ ዝኾኑ ውሉድ ከ ኣለዉኻ? ኣለካ ዶ ካብ ደቅኻ ናትካ ሞያ ዝወሰደ ቅርብተይ ሆቢ ጽልዋ ደሕደርካሉ? ብዙሕ የለውን። ምናልባሽ እቲ ዓቢ ቅሩብ ቅብኣ ይፈቱ እዩ። ኣነ እውን ቅብኣ እሰርሕ ነይረ ቀደም። ብልቢ? ድሕራይ እዚ ገይረዮ። ወላ ግዜ ወጂናት ኣብ ጅዳ ከለኹ ተማሃራይ። ቅብኣ ትስእል? ይስእል እየ። ኦኬ። ስእል ወላ እቲያ ሳልሰይቲ መጽሓፍ ኣብ ሊባኖን ቤይሩት ተሓተመት፣ ካቨር ይኹን ናይ ውሽጢ ስእሊታት ናተይ ነይሩ። ባዕልኻ ኢኻ ጌርካ? ባዕለይ ዝገበርክዋ። ሕጂ፣ ይፈቱ እየ ስእሊ። እሱ መስለኒ ኣብዚኣ ናይ ስእሊ ገለ ወሲዱ። ቁሩብ ደፊኡሉ እቲ ቡኽረይ ማለት እዩ፣ እቲ እወ። ዓቢ ሻም ይበሃል። እወ። ምናልባሽ ነናትካ እዩ። ኣነ እንታይ ይኣምን መስለኪ? ኣነ ሕጂ ከም ውላደይ ዝርእዮ እቲ ካባኹም ጀሚረ ማለት እዩ፣ እቲኦም ንኣሽቲ፣ እወ። ብባህረይ ከምኡ ይፈቱ እወ። ማለት እዩ። ሕጂ፣ ኩሉ ውላድና እዩ ማለት እዩ። እወ። ሕጂ ገለ እንተሎ ብዓቕሚ ከተተባብዑ ትጉይ። ሕጂ ዝንባሌኦም ከምኡ እንተኾይኑ ተባብዖም፣ እንተዘይኮይኑ ሓይሎም ኣብ ትምህርቲ ኣብቲ እዩ። እሶም ዝፈትዎ፣ ላ፣ ኣብቲ ዝፈትዎ ወይ እወ። ጽቡቕ። ዘይትፈትዎ ነገር ኣሎ። እቲ ሰብ እንታይ እዩ መስለኪ? ክላልዮ ኣለዎ እቲ ነገር ዝፈትዎ። ገለ ነገር ትፈትዎ ይህልወካ ይኽእል እዩ። እወ። ሕጂ ደሓን እንተሃልዮም ማለሽ፣ ንርእዮ። እንታይ ተሰሚዕካ ፓይሎት ምስ ኮነ መጀመርታ? ማስ ቀሊል ኣይኮነን። ተሐጒሰ ብጣዕሚ ማለት ትሕጎስ ኢኻ። እቲ ቡኽሪ ኩሉ ግዜ ነቦ እዩ። እሱ ከማን ይዝክረኒ ሻም ንእሽተ ከለኹ ኣብዚ ነይርና። ሕጂ እንታይ ይገብር? ሓደ ግዜ እዚኦም ብጾትና መሳርሕትና ይዕድሞም። ሕጂ ይጽውዕዎ። ካብቲ ካልእ ንዓ ሻም ይብልዎ። ጠጠው የብልዎ። የዕልሉ ምስኡ፣ ይምድሩ ምስኡ። ኣየርከብክዮም ትኹኒ ዓበይቲ ነይሮምና። መንግስተ ሰማይ ዋርሶም፣ በዓል መሓመድ ኢብራሂም ደበሳይ፣ በዓል ገለ ዓበይቲ ኣንከራት ነይሮም ኣብ ዓበይቲ ኣንከራት። ቴሌቪዥን ናይ ዓረብ። ኣይርከብናሎም። ይመጹ ይእከቡ። እዚ ነይሩ፣ ተባዕ ነይሩ። ከምዚ ምሽ ኣለኪ፣ ዓረብ ከማን ኣብዚ ተማሂርዋ። ስፔስቶን እንዳኸፈተ እወ። ባዕሉ ኣብ ውሽጢ ከሎ፣ ኣብዚ ኩሎም ዓረብ ኣብዚ እዮም ተማሂሮም። ኦኬ። ሕጂ ትርእዮ። ካብ ሽዑ ግን ኣነ እንታይ ግምት ነይረ፣ ከምዚ መድረኽ ወይ ገለ ገለ ክፈቱ እዩ፣ ከምዚ ኣነ ዝኸድክዎ። ኣነ ዝገርመኪ ንእሽተ ከለኹ ከምኡ ሕልሚ ኣይነበረን። እዚ መድረኽ ገለ ከምቲ ዝበልዎ፣ غሲልና፣ ተፈቲንካ፣ ኦኬ፣ ጽቡቕ ገለ እንዳበልካ፣ እዚ ናይ ኣንከር ምዃን ገለ ማለት ደሓር እዩ ኣይፈልጦን ነይረ። ቆልዓ ከምዚ ከለኻ እንታይ ኢኻ ትኮን ደሊ ነይርካ? ቆልዓ ከለኹ ከምዚ ፓይሎት ወይ ገለ፣ ምናልባሽ ወደይ የተግብር ኣሎ ሕጂ። ወድኻ ገይርዋ ሕጂ። ወይ ኢንጂኒር ገለ። ኢንጂኒር። ከምኡ ይሓስብ። እወ። ዓለም ኣብ ካልእ ወሲዱኒ ማለት እዩ። ከምኡ እዩ። ወላ ቁጠባ ይመሃሮ ከለኹ ይፈትዎ ነይረ። ግን እቲ ዓለም፣ ባዕሉ ጽሑፍ ተነበለ ደሓ። ከምኡ ዶ ንበሎ? ከምኡ ንበሎ። ካልእ ወሲዳትና። ጽቡቕ ነገር እዩ። ብኹሉ ኢኻ ዕዉት፣ ብሓደ ነገር ጥራይ ኣይኮነን። ዕዉት ኣቦ እንኮሎ ኢኻ፣ ዕዉት ጋዜጠኛ ኢኻ። በቃ ዓቢ መምህር፣ ዓቢ ፊገር፣ ኣይኮኒክ ፊገር ኢኻ ክብል ይደፍር ንዓና ማለት እዩ። ዓቢ ትምህርቲ እዩ። ክብሎ ኣለኒ ትብሎ፣ ከሕልፎ ኣለኒ ትብሎ መልእኽቲ፣ እንድሕር ደኣ ኣሎ፣ እዚኦም ከም ደቀይ፣ ከም ንኣሽቱ ኣሕዋተይ ክፈልጥዎስ ኣለዎ። ምስ ተፈለጥዎ ጽቡቕ ነይሩ። ሕጂ ተቐይሩ ኣሎ እንዶ ዘመን? ካብቲ ንስኹም ትዝክርዎ ወይ ዝነበርኩሞ ካብ ቅድም ክሳብ ሕጂ ዝተቐየረ ነገራት ኣሎ። ኣብ ሞያ ይኹን፣ ኣብቲ ኤርትራውነትና ይኹን፣ ኣብ ዕቱብነትና፣ ኣብ ኩሉ ነገር። ተዝፈልጦስ ጽቡቕ ነይሩ እዚ ትብሎ፣ ከም ደቅኻ ማለት እዩ። ንዓና ተሕልፈልና መልእኽቲ እንድሕር ደኣ ኣሎ። መሊሱ እንተወሲኹ ጸቢቑ ኣሎ። እስከ ድገመለይ፣ እስከ ድገመለይ። ደሓን ክዝርዝራ እየ። ሕጂ ከመይ እያ እዚኣ መስለኪ ሄርሜላ? ቀደም ንእሽተ ከለኹ ዓበይቲ ይፈቱ ነይረ። ክመሃር ከብኦም። እወ፣ ክትከስብ። ይፈቱ ነይረ ቀደም። ክሳብ ሕጂ እውን ዓበይቲ ይፈቱ እየ። ካባና ዝዓብዩ ማለት እየ። እወ። የኽብሮም። ኣነ ካብቲኦም፣ ቀደም እንታይ ንብል ነይርና? ዓቢ ወላ እንተተጋግዩልካ እሺ ትብል። እወ፣ ኣኽብሮም። ክሳብ ሕጂ ኣለኹ ከማ። ኣኽብሮም። ዝገርመኪ። ኣኽቢርካዮም ትኸይድ። ኣኽቢረ። ወላ ተጋግዩለ ስቕ እዩ ዝብል። ወላ ሕጂ። እዚኣ ኣላ ትቕጽል ኣላ። ምስኣ ግን፣ እቲኦም ንኣሽቲ እውን ይፈቱ እየ። ወይ ይፈትውኒ ኮይኖም ንሶም። ወላ ኣብዚኣና ከለኹ ቀደም፣ ዓለ ፊክራ፣ ኖ፣ ኣብቲ ንስኻ ፈቃር ስለ ዝኾንካ እኳ እዩ። ካፌቴርያ ኮፍ ይብል ከለኹ፣ ብዙሓት እዚኦም ኣብ ድምፂ ሓፋሽ ዘለዉ ትግርኛኦም ናርኦም ገለ ይመፁ ምሳይ እየ ዘዕልሉ። እወ። ሕጂ እውን ይመፁን እዮም መብዛሕትኦም። ሕጂ ኣይተፈለኾን ከብኦም። እወ፣ እወ። ኣነ እንታይ ይረኣየኒ? ሓንቲ ኣብነት ክብለኪ እየ። ሓንቲ ኣብነት፣ 2020 ዓቢ ተጻብኦ ምሽ መጺኡ ናብ ኤርትራ። 20፣ 21፣ 22። መን ተዋጊኦም? መንእሰያት። መንእሰያት ንኣሽቱ፣ ንኣሽቱ፣ ንኣሽቱ። 98 ንሕና ዝነበርናዮ ግንባራት ምሽ ኢለኪ? መን እዮም ተዋጊኦም? እንታይ ማለት እዩ እዚ ሕጂ? ተዋጊኦም ስዒሮም ነቲ ዓዲ ልእላውነታ ኣውሒሶም። ሕጂ እንታይ ይበሃሉ እዚኦም ንኣሽቲ ሕጂ? ሓያላት እዮም ማለት እዩ። ሕጂ እቲ ዘርኢ ኤርትራዊ ንበሎ። ስለዚ ኣነ ምኽሪ ዘድልዮም ኣይኮነን ዝረኣየኒ፣ ባይታ ዘድልዮም እዩ። መጀመርያ ግን ህላውነትካ እዩ። ሕጂ ተወንዚፉ፣ ላኣኑ ህላውነትካ እዩ። እዚ ገዛኻ ብደብዳብ ትህረም ኣላ። እስኻ ከመይ ሓድሽ ኣቑሑት ክእትወላ እዩ፣ ሉቺ ከመይ ከጸብቐላ እዩ፣ ማይ ገለ ኣይትሓስብን ኢኻ። ኣይትሓስብን። ኤርትራ ከምኡ ነይራ ክሳብ ሕጂ። ግን ሕጂ እንዳበረኸት እንዳሓየለት ትኸይዳ። ዋላ ሕጂ ንሕና እዚኦም ዓበይቲ ሃገራት ስዑድያ፣ ግብፂ፣ ራሻ፣ ቻይና፣ ኣሜሪካ ዋላ ሕጂ እውን መፂኣ ኣላ። እዚ ኩሉ ኤርትራ እዩ ዓይኖም ኮይና ዘላ ኣብ ቀርኒ ኣፍሪቃ። እዚ ክትበፅሕ ግን ብዙሕ መስዋእቲ ከፊላ። ክሳብ እዚኦም ደቅና እውን ከፊሉሞ ኣርኪቡሎም ማለት እዩ። 2026 ግድን ተረዲእኪ ኣሎ፣ እቲ ባይታ ክፍጠር እዩ። ኣብቲ ባይታ ተኣምር ክገብር እዩ እቲ ሰብ። ስለዚ ገሊኦም የዕልሉና፣ ኣብ ገለ ኣብ ገለ ትረክብ ሓደ ክልተ ይብሉኻ፣ እዚኦም ንኣሽቲ ሓላፍነት ኣይስማም ኣይቅበላን፣ ኩሉ ግዜ ይሟገቶም። ከምኡ ይበሃል ኣሎ፣ ኮምፕሌን መፂኡ። ጌጋ እዩ። ንኣሽቱ ንሶም እንታይ እዩ እዚ? ጉጉይ ስኢሉ፣ ጉጉይ ስኢሉ። እቲኦም ንኣሽቲ እውን እዚኣ ርእዮም፣ ታሪኾም ኣንቢቦም፣ ሕብረተሰቦም ፈሊጦም፣ እቲ ግዜ ዝጠልቦ ፈሊጦም፣ ንሶም ይፈላለዩ። እቲ ሰብ ግን ብዙሓት ጻዕራማት፣ ሓያላት፣ ዓቕሚ ዘለዎም፣ ወላ ኣብዚ ዓውዲታት ንርኣዮ። ቅድሚ በዓል ሳሙኤል ሕጂ ካልኦት ነይሮም፣ ካብኦም ዝዓብዩ። እዚኦም ዝመፁ ድሕሪኦም ኣብቲ ዓውዲ ናይ ስእሊ፣ ናይ ፎቶግራፊ፣ ናይ ኤዲቲንግ፣ ናይ ገለ። እቲ ድሕሪኦም ዝመፅእ እውን ናቶም ወሲዱ ወሲኹሉ። ከምኡ እንደ ድሕሪኦም ዝመፅእ እውን ናቶም ይወስደሉ ይውስኸሉ። ኣብ ኩሉ ዓውዲ ከምኡ ውሰድ እዩ። ናትና ወሲዶም ክትውስኹሉ ኢኹም ማለት እዩ። ሕጂ ከምኡ ስለ ዘሎ ኣነ ይቅበላን እየ። እዚኣ ከምዚ እዩ፣ ከምዚ እዩ። ኣብቲ ናትና ወለዶ እውን ሕማቕ ነይሩ። ግን እቲ ዕድልና ኢለኪ ቅድሚ ሕጂ ህዝቢ ኤርትራ እቲ ማእረ ናትና ውሑድ እዩ። ውሑድ እዩ። እንታይ እቲ ሓያል ዓብሊሉ፣ እቲ ብደገ ዘሎ ብውሽጡ ዘሎ ሓደ እዩ። እሱ ዓብሊሉ። ሕጂ ኣብቲ ሓድሽ ወለዶ እውን እዚ ባህርያዊ እዩ፣ ግን ውሑድ እዩ። ወላ ሕጂ ኣኽብሮት እቲ ትርእዮ ሕጂ ኣብቲ ጽርግያ ዓቢ እንታሎ ከመይ ይጥምትዎ፣ ዓቢ እንታሎ ከመይ የኽብርዎ። እሞ ናትና ኣይኮነን ዝቐጸለ፣ ቅድሚና ንሕና ከመይ ወሲድናዮ ካብቲኦም ቅድሚና ዝነበሩ። ሕጂ እዚ ይሰጋገር ኣሎ ማለት እዩ። ኣብ ደገ ፌስቲቫላት ትርእዮም ዘለኺ ኤርትራ ዘይፈልጡ ኣብ ደገ ተወሊዶም ኣብቲ ናይ ኤርትራ ከመይ ይሳተፉ ከሎ ገሊኦም ይመፁ እዮም ኣብዚ ኣገልግሎት ክገብሩ። ገለ ንኣሽቲ ንኣሽቲ ወላ ሓንቲ ደቂ 19 ዓመት ክፈልጡ ይደልዩ፣ ወላ ይፍለጡ ክፈልጡ ይደልዩ። ሕጂ እዚኣ ስለ ዘላ ብዙሕ ማዕዳ የድልዮም እዩ ማለት እዩ። ደቂ መን ኮይኖም መኽሰፉ ምሽ ዶ? እስታ እዚኣ ኣብዚኣ ከይረሳዕናያ ክንሓልፋ ደይደለኹ ፖይንት ከኣ ኣላ። ሕጂ ዘለናዮ ግዜ ዓለምና ናብ ቁሸት ናብ ትቕይረሉ ዘላ ግዜ ኢና በፂሕና ዘለና። ሶሻል ሜድያ ከዓ ኣዝዩ እዩ ዝስራሓሉ ዘሎ። ሕጂ ምስ ብፆትካ ኮይንካ ተበርክቶ ስራሓት ብዙሕ ስራሓት እውን ኣለዉ ኣብ ሶሻል ሜድያ ሃገራዊ ትሕዝቶ ኮይኑ ንዝለዓል ሕቶታት ኩሉ ዓይነት መልሲ ምሃብ ማለት እዩ። ሕጂ ከመይ እዩ እስከ ግለፀለይ፣ መዓስ ኢኹም ጀሚርኩሞ? ዕላማታት እንታይ እዩ? ዳርጋ ዝያዳ ዝነጠፍናሉ መዓዝ እዩ መስለኪ? ኣብቲ ናይ ግዜ ናይ ሽዑ እቲ ተፃብኦታት ይበዝሕ ከሎ ዘመተ ይበፅሕ ነይሩ። እሶም መዓት ገንዘብ የውፍሮ ነይሮም ዘመተ። ሕጂ እቲ ሶሻል ሚድያ ሽዑ ጀሚሩ ከምዚ ጉጅለ ኮይና ከባቢ 2015 ገለ ዓይነት ይኸውን ከምኡ ሽዑ ግዜታት እዩ። ሕጂ ካብ ዝተፈላለዩ ትካላት ነይርና። ሕጂ እንታይ እዩ፣ ኩሉ ግዜ ብውልቅኻ ኢኻ ትሰርሖ ሶሻል ሚድያ፣ ግን ክንመኻኸር እዩ እቲ ንእከቦ ዝነበርና ማለት ክንመኻኸር ስለ ዝነበረ እቲ ሓሳብ። ሕጂ ኣብ ክልተ መቒልናዮ ሽዑ። መልሲ ኣብ ታሕቲ ምውራድ ጽቡቕ ኣይኮነን። ገሊኡ ዝጸርፍ ኣሎ፣ ገሊኡ ገለ ዘይከውን። ሶሻል ሚድያ ኩሉ ግዜ ከምዚ ኸፋት እንታይ ሽሙ እዩ። ሕጂ ነብኡ ክንወርድ ከም ዘይብልና ተሰማሚዕና። ካልእ ብዛዕባ ኤርትራ ክበሃል ዘለዎ ይበሃል። በቲ ንሕና ንፈልጦ። ሕጂ ዳርጋ ኣነ እቲ ናይ ዓረብ እየ ዝያዳ ሒዘሎም ነይረ። እቲ መብዛሕቱ ትግርኛን እንግሊሽ ነይሮምና እውን። ዓረብ ሓደ ክልተ እውን ነይሮም፣ ግን ክንዲ እዚ ዝያዳ እዚ ክሕዘሎም ነይረ። ሽዑ ከማን እቲ ሓሳብ ናይ ፖለቲካዊ ዓንቀጻት ክጽሕፍ ጀሚረ ማለት ብወግዒ። ሽዑ እቲ ዌብሳይታት ናትና ክጥቀመሉ፣ እዚ ናይ ዲያስፖራ ነይሩና፣ ናይ ወጻኢ ጉዳያት፣ ናይ ሆርን ኦፍ ኣፍሪካ ወፃኢ ጉዳያት። ኤሪትሪያን ኔትወርክ ትበሃል ነይራ፣ ኒውስ ሩም ትበሃል ነይራ ሽዑ ኣብ ሚኒስትሪ ዜና ወይ ንሶም ገለ ይዝርግሑለይ ነይሮም ኣብኡ። ገለ እውን ናብ እንግሊሽ እውን ይትርጎም ነይሩ። ብዙሕ ኣንቀጻት ዝጸሓፍኩ ኣሎ፣ እዚ ኣርእስቲታት ማለት እዩ። ሕጂ ምስኡ ዘኸይድ እዩ። እቲ ሴሚናር እውን ገሊኡ ኣብኡ ነንጸባርቖ ነይርና ይዝርጋሕ። ሕጂ ኣለውና ሓያላት እውን ኣብ ደገ ከይበልክዎም ክሓልፍ ኣይደልን እየ። በዓል ኤልያስ ኣማረ፣ ሊዶ ሙሳ ኣሮን፣ ናቕፈ ብሬስ፣ ብዙሕ ወላ ሽዑ ሽማት ዘነበሮም ነይሮም። ገሊኦም ዝተቐየሩ ክሳብ ሕጂ እውን ዘለዉ ኣለዉ። ብዙሓት እዮም። ብዙሕ እዩ እቲ ናትና። እሶም ሕጂ እቲ ኣክሰስ ቁሩብ ኣብኡ ይሕግዙና ነይሮም። ዋላ ብገለ ኣነ እንተ ኣውሪደ ኣብዚ ወሲዶም ኣብቲ ናቶም ገጽ የስፍርዎ ነይሮም። ከምኡ እንዳገበርና ኩሉ ይተሓባበር ነይሩ ማለት ጥራሕ እቲኦም ግሩፕ ኣይኮነን። ኩሉ ኣብቲ መንግስቲ ዘሎ፣ ብውሽጢ ዘሎ፣ ኣብ ደገ ዘሎ። እዚኦም ሕጂ እንታይ እዩ? ልክዕ እቲያ ዘበልኮ ቀደም ነቲ ብኣርቲክላት ይኹን ብጽሑፋት ይኹን ብካልእ ይኹን ብገለ ይኹን ብኩሉ ቋንቋታቱ ንዓለም እዚ ኤርትራ ከምዚ ምስሊ ይህብዋ ዘሎ ኣይኮነትን። እዚ እዩ ናይ ሓቂ። ሕጂ ኤርትራ እቲ መበገሲ ናትና ንሕና ኣብቲ ወግዓዊ መራኸቢ ብዙሃን ናትና ይኹን ወላ ማሕበራዊ መራኸቢ ብዙሃን ሓንቲ መትከል ኣላ። ከምዚ ናይ ካልእ ንርእዮ ሜድያታት ሕጂ ናይ ኢትዮጵያ ሱቕ ኢልካ ጋኒንካ ሓሶታት ኣምጺእካ ገለ ኣይኮነን። ኣብ ባይታ ዘሎ ላን ጽባሕ ባይታ ይሕስወካ እዩ። ከምዚ ዝነበረ ሽዑ ቅድሚ 2020 እዚ ኩሉ ነይሩ። ዜና ንበይኑ ወላ ሓንቲ ኣይገብረልካን እዩ። ኣብ ባይታ ግን ሓቅነት ክህልወካ ኣለዎ። ሕጂ በዚኣ ተመርኪስና ኢና መብዛሕትኡ ግዜ ንኸይድ። ወላ ቀሊል ነገራት ንገብር ነይርና። ኤርትራ ሰላም ከም ዘለዋ እንታይ ይገብር? ናይ ኣስመራ ማይ ይሃርም ከሎ ይልጥፋ ኩሉ ግዜ። ማይ እንዳሃረመ ገለ ቀጻሊ እዚኣ ዓመታት ቀጺላ። ሕጂ ከማን ወላ ሕጂ ክሳብ ሕጂ ንቕጽሎ ኢና እቲ ጽሑፋት ብናይ ፖለቲካ ብዛዕባ እዚ ናይ ኣብይ ኣሕመድ ይገብሩ ዘሎ ምስቲ ናይ ብልጽግና ገለ ብዙሕ ለኣኑ ከብኡ እውን እቲኦም ኣዕራብ ኣሎ ዌብሳይታት ቻናላት ኣሎ ይወስዱ። ሕጂ ብዓረብ ጽሑፍ ይደልዩ እዮም ንሶም። ለኣኑ መብዛሕትኡ እቲ ጽሑፍ ወይ ብትግርኛ ወይ ብኣምሓርኛ እንተኾይኑ ንሶም ብዙሕ ኣይርድኦም እዩ። ሕጂ ከባይ ስለ ዝወስዱ ይጽሕፍ እዩ ብዙሕ። ሕጂ ከነቃልዖም ኢና መብዛሕትኡ ግዜ ንሰርሕ ንሕና። ልክዕ እቲ ምስሊ ናትና ንገብር። ሕጂ ከምኡ ወላ ጽባቐ ናይ ኤርትራ እንተንጸባሪቕካ ስራሕ እዩ ኣብ ሶሻል ሚድያ። ሕጂ ብከምኡ ሓሳብ እዩ ዝቕጽል ሶሻል ሚድያ ከምቲ ዘበልኪ። ሎሚ ወላ እዚኣን ዓበይቲ ማዕከናት ናይ ዜና ናይ ዓለም ቢቢሲ ትኹን ናይ ኣሜሪካ፣ ናይ ራሻ፣ ናይ ቻይና ኣብ ሶሻል ሚድያ ኣትየን እየን ዝረኣያ። ንሕና እውን ከምኡ እዩ ማለት ናይ ቲቪ ኤረ ሕጂ ኣብ ደንደን ኣትዩ እዩ። ኣብኡ እዩ ዝያዳ ዝከታተል። ሎሚ ዓለም ከመይ ኣሎ ብደገ ስለ ዘሎ እቲ ክትትል ከምኡ እዩ። ሕጂ ብከምኡ እዩ ተሰሪሑሉ። 10 ዓመት ይኸውን ገለ ከባቢ ኤርትራ እውን ኣብ ባይታ ትዕወት ስለ ዝነበረት ኦልሬዲ እቲ ንብሎ ዝነበርና ንገብሮ ዝነበርና ክሳብ ሕጂ ንገብሮ ዘለና ሓቅነቱ ኩሉ ግዜ ሓቅነት እዚ እዩ። ሜድያ ሓሳብ ክኸውን የብሉን። ለኣኑ ጉዕዝኡ ሓፂር እዩ። ሕጂ እዚ ኩሉ እቲ ናይ ኢትዮጵያ ዝገብሮ ቀፃሊ ንርእዮ ኣለና። ኩሉ ግዜ ሓፂር እዩ እቲ እንታይ ሽሙ ናቱ። ሕጂ እዚ ሓቅነት እንተሒዝና እቲ ንእሽተ ፅባቐ ዘላትና ንዓንተ ኣንፀባሪቕና ኣብ ኩሉ ዓውዲታት እዚ እዩ እቲ ስራሕ ናቱ ማለት እዩ። نجتاز جسر الصعاب، نجتاز جسر الصعاب حلة من ضياء السحاب. ብጣዕሚ ጽቡቕ፣ ብጣዕሚ ጽቡቕ። ኣዝየ ዘመስግነካ ስታዝ ሎማዓንቲ ኣዝዩ ብዙሕ ድኾነ ተመክሮን ትምህርትን ስለ ድሃብካና ንዓይን ተዓዘብተይን። ሕጂ ኸኣ ዓመት 2025 ትውዳእ ኣላ፣ 2026 ትመጸና ኣላ። ናይ ሰላምን ናይ ዓወትን ዓመት ይግበረልና እግዚኣብሔር። ሕጂ ብምንታይ ሓድሽ መደባት ኢኻ ክትመጸና? እንታይ መደባት ሒዝካ ኣለኻ? ይንገር ድዩ ኣይንገርን እዩ መጀመርታ መደባት? ላ ይሓስብ ማለት እቲ ሓሳብ ደሓን ከንግር ከካፍል ይኽእል እየ። ፈጣሪ እዩ ዘዕውቶ ኣብ መጠረሽታ። ሕጂ እንታይ እያ? 2026 ብኩሉ መዳያቱ ወይ ንርኢት ኮይና ኣላ። ሙሽ ንሕና ወላ እቲኦም ንዓና ዝዕዘቡ ዘለዉ ኣለዉ፣ ንከታተሎም። ሕጂ ዓበይቲ ጸሓፍቲ ኣሎ፣ ብዓረብ ይጽሕፉ፣ ብእንግሊዝ ይጽሕፉ፣ ብዛዕባ ኤርትራ ትብርኽ ከም ዘላ ኩሉ እዩ ዝዛረብ ዘሎ። እቲ ስትራቴጂ ናታ ኣብቲ ዞባ እውን ላዕሊ በጺሑ ከም ዘሎ ኩሉ ይዛረብ። ሕጂ ብሩህ መጻኢ ከም ዘሎ ርዱእ እዩ። 2026 ዓመት ራህዋን ብልጽግና ክትኸውን ንምነ ማለት እየ። ግን ኩሉ ግዜ ኣብ ከምዚ መድረኽ ትኣቱ ከለኻ ስራሕ እዩ፣ ዓጻፋ ስራሕ እዩ ዘድልየካ። ማለት ራህዋ ኣቲኻ ማለት ደቂስካ ማለት ኣይኮነን። መሊሱ እቲ ስራሕ ክውስኽ እዩ ኣብ ኩሉ ዓውዲታቱ ማለት ኤርትራ ዝያዳ ዘላ መሰረት ስለ ዘለዋ ሓያል ሃገር ኮይና ብትሽዓተ ብሄራ ብከመይ ብሓደ ስጉሚ ላዕሊ ከም ዝትኸይድ ብዙሕ ስራሕ ኩሉ እቲ ወለዶታት ዘሎ ክዛብ ዝዓበየ ማለት እዩ። ኣብዚ ዓዲ ዘሎ ኩሉ ክሰርሕ እዩ ግድን። እቲ ባህሪ ናይ ኤርትራውያን እዚ እዩ። ስለዚ ንኩሉ ዓመት ሰላምን ራህዋ ይምነ። ኣብ ውሽጥን ደገን ዘለዉ ሓይልታት ምክልኻልና ኩሎም ኩሉ ሓይልታት ምክልኻል እዩ ብኤርትራ ዋላ ኣብ ደገ ዘሎ ሓይሊ ናይ ምክልኻል ናይ ኤርትራ እዩ። ስለዚ ንኩሉ ጽቡቕ ይምነ። ኣብ ጽባቐ ንስኹም እውን ኣብ መደባትኩም ክትዕወቱ ኣነ ብዝሓስቦ ዘለኹ እዚኣን ሕጂ ብዙሕ ጠለባት ስለ ዘሎ እዚኣን ሓሙሽተ ልቢ ወለዳት ዳግማይ ሕታም ኣብ ግብፂ ምናልባሽ ኣብዚ ቀረበ ግዜ ኣብ ዓዳጋ ክወርዳ እየን። ሓደሽቲ ክልተ ኣለዋ። ሓንቲ መፅሓፍ ናይ ሕደማ፣ ሓንቲ ናይ ግጥሚ እኩብ ግጥሚ እውን። እዚአን ሸውዓተ መፅሓፍ ምናልባሽ ኣብ ሕደማ ኣብ ገለ ይቕፅል እዩ በቲ ዘፍቀዶ እቲ ዕድል እቲ ሙድ ኣብኡ ይቕፅል ስለ ዘለኹ ቀፃሊ ኣሎ ስራሕ ኣሎ። ኣብቲ ካሊእ ምዕባለ ንኩሉ ምዕባለ ይምነ። ኣብ ዜናዊ ስራሕ እውን ገዛ እያ ገዛ እያ ኩሉ ግዜ ብማዕዶ ገዛ ክትጥምት ከለኻ እውን እዚ ኣይኮነን። ሓደ ግዜ እውን ይመፅእ እየ ሓደ ግዜ ወርክሾፕ ገለገለ እንተሎ ይመፅእ። ንዜናዊ ስራሕ እውን ላዕሊ እንዳበፅሐ ብኩሉ ቋንቋታቱ ይምነ። ባህላዊ ስራሕ እውን ከምኡ ኩሉ ኣብ ኩሉ መዳያትና ክንምዕብል ብሓፂሩ ህይወትና ኩላ ናብ ላዕሊ ክትስጉም ይምነ። ንዓኺ እውን ብወልቅኺ ንኩሎም እዚኦም ብፆትና በዓል ሳሙኤል ኩሎም ዘለው ኣብዚኣ ርሑቕን ቀረባ ዘሎ ኩሉ ቀረባ እዩ ማለት እዩ። ናብ ፅቡቕ 2026 ትኾናልና ይምነ። ኣሜን ኣሜን። ኣሕቢሩ ኣነ እውን ከምኡ ይምነየልካ ምስ ኩሎም ፍትዋት ስድራ ቤትካ ምስ ኩሎም ፈተውትኻ ናይ ሰላም ናይ ዓወት ዓመት ይግበረልና። ገና ክንፅበይና ካባኻ ኣዝዩ ብዙሕ ስራሓት ከም ቀደምካ ንሃገርና ከተንፀባርቕ ኩሉ ኤርትራዊ ዲፕሎማት ዲኻ ኢልካ ንዓንተ ወይ ሕጂ እውን ገና ክንፅበይና ካባኻ ኣዝዩ ብሉፅ ስራሓት ተስፋ ይገብር ኣብ ፅቡቕ ካልእ ደረጃ ኣብ ካልእ ግዜ ክንራኸብ። ሎማዓንቲ ኣዝየ እየ ዘመስግን ስለ ኩሉ ነገር ግዜኻ መጀመርታ ኣኽቢርካ ስለ ድሃብካ ንድሕሪኡ እውን ፍቓደኛ ኮንካ ተመክሮኻ ስለ ዘካፈልካኒ ብሰም ተዓዘብቲ ኣዝየ እየ ዘመስግን። سبتمبر إلى مايو، من مايو، مايو وجه سبتمبر، جدائل حلمنا الأخضر. ሕራይ እምበኣር ክቡራት ተዓዘብትና ከማይ ንስኹም እውን ብዙሕ ነገር ከሲብኩምን ወሲድኩምን ክትኮኑ ተስፋ ይገብር። ናይ ሎማዓንቲ ዝፀናሕና መደብ ከም ዝተዕዘብዎ ዝፀናሕኩም ነይሩ። ኮመንት ኣብ ታሕቲ ግደፉለይ፣ ፅበየኩም እየ። ኣብ ቀፃሊ ብካልእ ትሕዝቶ ብካልእ መደብ ክሳብ ንራኸብ ሰሰናዩ።